ብርዒ እቲ ካህን። ትፈልጡ ዶ? ክርስቶስ ከም ኣሓትና ሕማም ሕርሲ ኣብ መስቀል ከም ተታሕዘ? መቸም ሓደ ነገር ካብ ዘየለ ናብ ህልው ክመጽእ እንተኾይኑ፣ ማለት ክውለድ እንተኾይኑ፣ ደም ክፈስስ ንቡር ተርእዮ እዩ። ከምቲ ኣደ ውሉዳ ቅድሚ ምሕቋፋ ኣብ ግዜ ሕርሲ እትደሚ፣ ክርስቶስ እውን ሓድሽ ሰብ ንኽፈጥር ኣብ ግዜ መስቀል እዩ ዝደመየ። ሓንቲ ጓል ኣንስተይቲ ከም ፍቓድ ኣምላኽ ኣብ ማህጸና ድቂ ምስ ተደኮነ፣ ብዘይ ዝኾነ ጸገም ምእንቲ ክውለድ፣ ብእምነት ነቲ ዘሎ ኩነት ሓቦ ክትብል፣ ካብ ኩሉ ድማ ብንጽህና ክትቅደስ፣ እቲ ድቂ ከይህሰ ርእሳ ክትቀጽዕ፣ ብፍቕርን ብሓልዮትን ኣእምሮኣ ክምላእ እትኸፍሎ ዋጋ ቀሊል ኣይኮነን። ክርስቶስ ከኣ ነቲ ነገርቲ ምእንቲ ክፍጸም ኣብ ምድሪ ብቅድስና፣ ብእምነትን ሓልዮትን ክመላለስ፣ ርእሱ ክቐጽዕን ምእዛዝ ክመሃርን ግዲ እዩ ዝነበረ። እምበኣርከ፣ ከምቲ ኣደ ንውሉዳ፣ ክርስቶስ ድማ ንሓደስቲ ፍጥረት፣ ማለት ክርስትያን ኣመንቲ ምውላድ ዝኸፈሎ መስዋእቲ፣ ሃገረ ኤርትራ ድማ ከም ሃገር ምእንቲ ክትቀውምን ክትጽዋዕን፣ ከም ፍቓድ ኣምላኽ ኣብ ሓሳቦም ከም ድቂ እተሰከምዋ፣ ናብ ግእዛዊ ዓለም ከምጽእዋ ብንጹህ ሓሳብ በረኻ ዝወፈሩ፣ ልዕሊ ዝኾነ ኣብ ህይወቶም ንህዝቦም ምፍቃር ንዝመረጹ፣ ክሳዕ መወዳእታ ብእምነት እተቓለሱ፣ ደሞም ዘፍሰሱ፣ ህይወቶም ኣሕሊፎም ንምሃብ ርእሶም ዝቐጽዑ እኩላት ሰማእታት ደቂ ህዝቢ፣ ደቂ መሬት ኣለውዎ። 20 ሰነ ንመዘከርትኦም ዝቖመት መዓልቲ እያ። ጎይታና የሱስ ክርስቶስ እውን እንተኾነ፣ ቅድሚ ዓቢ ጅግንነት ምግባሩ፣ ንመዘከርታይ ግበርዎ ኢልዎ እዩ። ክርስቶስ ጎይታና ካብ ዘከርናዮ፣ ኣሕዋትናን ኣቦታትናን ምርሳዕ ደኣ ገበን ዶ ኣይኮነን? እሞኸ ሎሚ ንህዝብና ዘይንሓሊ፣ ሃገርና ዘይነፍቅር፣ ታሪኽና ዘይንምዝግብ፣ ሰማእታትና ዘይንዝክር እንተኾይንና፣ ሕድሪ ሰማእታትና ዶ ምጥላም ኣይኮነን? ነቶም ናትካ ምጥላም፣ እምነትካ ምኽሓድ፣ ካብቶም ዘይኣመንቲ እውን ዝገደደ ፍርዲ ምቕባል ዶ ኣይኮነን? እቲ ጽሑፍ እውን ከምኡ እዩ ዝብል። ኣብ ቀዳማይ ጢሞቴዎስ ምዕራፍ 5 ፍቕዲ 8፣ ሓደ እኳ ነቶም ናቱ፣ ምናዳ ግና ስድራ ቤቱ ዘይሓሊ እንተሎ፣ እምነት ዝኸሓደ ካብቲ ዘይኣምን እውን ዝገደደ እዩ፣ እዩ ዝብሎ። ወይስ ሃገረ ኤርትራ እታ ሓንቲ እንኮ መሶብ ስድራና፣ መጽለሊት ቤትና ዶ ኣይኮነትን? ወይስ ክርስቶስ ኣእጋሮም ዝሓጸበ፣ ብድሕሪኡ ንሓድሕዶም ክተሓላለዩን ንኽፋቐሩን ፈቐድኡ ከበስሩን ብእምነቶም ክኾርዑን ታሪኽ ክምዝግቡን ንኽጽሕፉን ብሓባር ንኽዓዩን ዶ ኣይኮነን እዩ? ሳላ ዝሰርሕዎ ቅያ ዶ ኣይኮነን መንእሰይ ኤርትራ ስለ ጀጋኑ ሰማእታቱ ሓቦ ኢሉ ኣብ ግዜ ወራራት ሃገሩ ዝሓለወ? መቸም ሰማእታት ብስጋ ምሳና የለውን። ጎይታና የሱስ እውን እንተኾነ ብስጋ ምሳና የለን። ወይስ ዝዝከር ዘበለ ምሳኻ ንዘሎ ጥራሕ ድዩ? ንዝኸደ ዶ ኣይኮነን ዝኽሪ ወይ ዝካር ዘድልዮ? ከምቲ ሳላ መስዋእቲ ክርስቶስ ክርስትና ኣብ ገጽ ምድሪ ዘይጠፍአ፣ ሳላ ሰማእታት ድማ ኤርትራ ትበሃል ሃገር ኣብ ገጽ ምድሪ ኣይክትጠፍእን እያ። ኤርትራ ንዘልኣለም ኤርትራ። ኣነ ኣብ ልዕሊ ምድሪ ክህሉ፣ ንሳቶም ናብ ትሕቲ ምድሪ ኣተዉ። ሕድሪ ሰማእታት ኣይጠለም። ሓበን እቲ ካህን ዝኾነ።